نشهلنا ننسبس باسم آب وولد ومنفس قدوس أحدو أملاك آمين زاجر كما يمسيهم آمين سموت العلن حيال زيار أملاكنا بأنا بطن زين رب حواروتو زهر نستمسكن يهون قراري تمات سالي تمهرت دنجيل ولا ريت أملاك دان مهرت زيار كم زهر عمتن زهرت نستمسكن تنتخون ما يقدسانو بركات زيار أملاك عدلنا شيء كان فقاد أملاك قالوا كل شيء جبنا لو ممكن بنا يستوى اللبنا خدلنا نتقدس فقاد يهون كم ناتفقان لما ممكن مليون قد نجرب الكريستيان زمالت 10 سنة بعالنا كدس بيت الكريستيان عند عينة بعال انت لنا دما بقلت 273 عامة مهرات قدوس قسطنطينوس نغوس كانت نغستات ماكسيميانوسن ديوقلطيانوسن سعيرو اب ميلانو ابروما ابزاته ولو غزي نربع عامة تعاتين نورا بيت الكريستيانات باواج بيت طاط يكفت بيت صلوتنا الكريستيان كاي تعاصيلو ديوقلطيانوس عزيزون يرو بزي مخنيات كريستيان بزوح دفعي رخيبهم مكرا رخيبهم بزوح سماعتነት تفصيمي مالتي نزا اواج زغن باواج بزعلت زي قدوس قسطنطينوس انتايرو مالتي سعيرو بيت ክርስቲያናት ይከፈታ ቤት ጣዖት አድማ ይታዓጽዋ በመባልካ በቤተ ክርስቲያን ሰላም ዕረፍቲ ንክርስቲያን ኮሙ ናጽነት ዝህብ አዋጅ በዝሎም ዕለት ዘአወጀሉ ዕለት እዩ ማለት ስለዚህ ዋላስን ከሳር حرام ቢብና እንታይ ይዝል በዚ ዕለት እዚ እዚ አዋጅ ዝምሰመስ መላእክት ሰማይ ከይተረፉ እንታይ ገበሩ ይዝል ተሐጎሲ ስለዚህ ድማ መዓልቲ ያሐጎስን ወይ ከዓለት ሐጎስን ደስታን ናይ ቤተ ክርስቲያንና ከነብዕል አቦታት ይዙዝና ማለት እዩ نعمتان كحجزنا حجنا ابنت مزمور داويد بزعبا بيت مقدس بزعبا بيت الكريستيان بزح غزي سلا زمير دلو قدس داويد اب مزمور 84 ترات ملكتنا كم زيبل نافقت بيت እግዚአብሔር ይዘል ከፈደ ሓደ ጀሚሩ او كل اتخل እግዚአብሔር ንቤት መቅደስካ አዘ እየዝፈትዎ አብ አጸደ መቅደስካ او እግዚአብሔር ከአቱ ሐረር እብላለሁ ንቤት መቅደስካ እናፍቆለሁ نعاها او هي واملاخ بكل انتناي الللللك اللهو عفوكا بيت رخبت لوخا خيتون غزا رخبت چقاويتن كا ونغسين املاخين زخونكا كله تخل እግዚአብሔር اب طقم سويتات كايمبرا اتم كل غزينا ودسخا ابيت كازنبرو ايخ اندي تعويتهم حيلهم باخا زخونه بلبم نمباصيون كنغدو حارد زبلو سبات ايخ اندي تعويتهم بتلس بخيات زبحال بوتا كحلف هلو اتبوتا عين مايات يخون زناب ازمراون ببرخت يمولو حيلي ابل حيلنا وسخو يخدم ابن باصيون اب قدم املاخ يقومو او كل تخيل እግዚአብሔር املاخ صلوته يسمع او املاخ يعقوب صنبل اتاوالتنا زخون كاملاخ رأى نتزحار خيو نغسنا باركو كابشح معالتي اب كالي حنت معالتي ابيت مقدس كامو علي حيش سلازي اب ابايتي حاتان كام منبارس أبيت أملاخي حلاو دقا مخاني حشاني እግዚአብሔር أملاخ سيس حين والتانيو እግዚአብሔር ጸጋን ክብርን ይህብ ነተንብغን عنا ዝነብሩ ሰናይ ዘበል አይኮል ኦምንዩ او كل تخل እግዚአብሔር አባኻ ዝውከል ሰብ አየኽ እንደይ ተዓዊቱ ይብል ስለቃሉ ዝኸረን ተመስገነን ይሁን ናይ ልብ አምላክ ቅዱሳዊት በረኸቱ አይፈለየና እጂ ኣብዚ መዝሙር እዚ ብዛዕባ ናፍቆት ቤት እግዚአብሔር እዩ ከምቲ ኩሉ ግዜ እንብሎ ቅዱስ ዳዊት መዝሙር ክዝምር እንከሎ አቦታት ኣብ 10 ይኸፍልዎ ሓደ ካብቲ ክፋል ድማ በእንተ ትሩፋን ወይ ከዓኒ ናይ ትሩፋን ነገር ተገሊጽሉ ዝዘመሮ መዝሙር እዩ ማለት ሕጂ ትሩፋን ዝበሃሉ መን እዮም ብዙሕ ግዜ ሪና ያለና ትሩፋን ዝበሃሉ ኣብ ግዜ ምርኮ ባቢሎን ዝነበሩ ሰባት እዮም ካብ እስራኤል ተማሪኾም ናብ ባቢሎን ዝወረዱ 7 ዓመት ዝኣክል መከራ ስቃይ መግዛእቲ ዝረኣዩ ድሕሪ 7 ዓመት እንኮላይ ናብ ሃገሮም እንታይ ዝኾኑ ዝተመልሱ እዚኦም ትሩፋን ይበሃሉ ምክንያቱ ከይዶም ዘይተመልሱ ኣለዉ ብምርኮ ከይዶም ኣው ዝዓረፉ ኣለዉ ገሊኣቶም ካብ ስደት እንታይ ዝኾኑ ኣለዉ ዝተወልዱ ኣለዉ ኩሉ ዘይረኣዩ ማለት እዩ ትሩፋት ዝበሃሉ ግን ኣብ እስራኤል ነይሮም ብምርኮ ከይዶም ናብራ መግዛእቲ ሪኦም እዮም መሊሶም ድማ ካብ ምርኮኻ ናብ ሃገሮም እንታይ ኮይኖም እዮም ተመሊሶም እዮም ንኩሉ ሪኦም እዮም ማለት እዩ ስለዚ እዚኦም ከምዚ ዝበለ ዕድል ዝረኸቡ ትሩፋን ይበሃሉ ስለዚ እዚኦም ሰባት እዚኦም ትሩፋን ዝተባሃሉ ሰባት ድዘመርዎ መዝሙር ኣቀዲሙ ግን ቅዱስ ዳዊት ብመንፈስ ቅዱስ ተገሊጽሉ ናፍቆት ናይ ቤት እግዚአብሔር ሓደ ከዓኒ ናቱ መዝሙር እውን እዩ ናቱ መዝሙር ማለት ከዓኒ ንኣብነት ክዝምር ከሎ ክጅምር ከሎ እንታይ ይብል او كل تخيل እግዚአብሔር አምላክ ንቤት መቅደስካስ ኣዝዩ እንታይ ይገብረሉ ዝፈትዎ ይብል ሕጂ ንኣብነት ቅዱስ ዳዊት ከም ክብል ከሎ ናይ በሓቂ
ዝተጻሒፉ ዘሎ ንሽም ኣይኮነን እጅና ኣብነት ቤተክርስቲያን ንፈቱ ዶ ድሕር ተባሂልና እንታይ ኢና ንብል ወላ ሓንቲ ካልእ መልሲ የለን ሆነ ፈቱ ኢና ንብል ምስ ግን ንኣብነት ፍትወት ወይ ፍቕሪ ብምንታይ ዝግለጽ ተልና ብተግባር ተግባራትና ግን ንቤተክርስቲያን ዝፈቱ ወይ ካብ ቤተክርስቲያን ዘፍቅሩ ድዩ ድሕሪልና ሃኒ ዝኻኻል ሕቶ ናይ ኩሉ ሰብ ማለት ወላ ተኣገልጋሊ ዝበሃል ናይ ብሓቂ ናይ ቤተክርስቲያን ናፍቆት ዘለዎ ፍቕሪ ዘለዎ ፍትወት ዘለዎ ድሕሪልና ኣብ ምልክት ሕቶ እዩ ማለት ቅዱስ ዳዊት ግን ናይ ብሓቂ እዩ ዋላ ክቕፅል እንከሎስ እንታይ ዝብል ኣብ ኣፀደ መቕደስካ ኦ እግዚኣብሔር ከኣቱ ሃረር ብል ኣለኹ እቲ ዝገርም ነገር እንከላይ ቅዱስ ዳዊት እኮ ቤት መቕደስ ኩሉ ግዜ እዩ ዘሎ ቤት መቕደስ ኣምላኽ ግን ኣፍታ ዝወፀላ ሰዓት ከማነስ እንታይ ይገብራ ተመሊሱ ሃረር ይብላ ማለት ሕጂ ኣገልግሎቱ ናይ ቅዱስ ዳዊት ከመይ ነይሩ እንተበልና እኮ እሱ ዝዝምረሉ ሰዓት ኣሎ ምሽ ሓቀ መሊሱ እንከላይ እኮ መታን ምስጋና ናይ እግዚኣብሔር ከይጓደል 280 ዝኣኽሉ ዘመርቲ ገይሩ 24 ሰዓት ተማቒሎም እንታይ ከም ዝገብሩ ገይርዎም እዩ በብሰዓቶም ማለት እዩ 24 ሰዓት ከም ዘመስግኑ ንእግዚኣብሔር ማለት እዩ ረይ ውሕጅ 24 ሰዓት እግዚኣብሔር ኣምላክ መስገን ከም ዘለዎ ዝገበረ ቅዱስ ኣቦ እዩ ማለት እዩ مش نابنت مزمور 119 كننبب كلناسي الف يا قداميت ገለ ዝብል ኣስማት አለው እዚኦም እኮ መዘምራን ናይ ቅዱስ ዳዊት እዮም ሕጂ በብሽሞም ሂብዎም ማለት እዩ ስለዚ እንታይ እንደምባልዩ ናፍቆቱ ዝገለጸሉ ተግባሪ ናይ ቅዱስ ዳዊት ማለት እዩ ናይ ብሓቂ ቤት እግዚአብሔር ቤት መቅደስ እግዚአብሔር ከም ዝናፍቅ ከም ዝፈቱ ዘርኤና እትናቱ አገልግሎት ክዝምሩ እንከሎ ኩሉ توكلتو اتي مسغانو اتي حايلو من مخانو خغلت كله እግዚአብሔር ጥራሕ ይዝብል ማለት እዩ ስለዚህ ቤት መቅደስ ካሲ አዚ የዝናፍቆ ወይ ካና ቤት መቅደስ ካኻት ሓረር ብል ንቤት መቅደስ ካ እናፍቆ ለኹ ናኻ ኦ ህያው አምላኽ በኩሉ እንትናይ እልል ብለልካ ኣለኹ ዳሓር እንታይ ይዝብል አቶም ኩሉ ግዜ እና ወደስኻ ኣብ ቤት ካ ዝነብሩስ ኣይ ክንደይ ተዓዊቶም ሕጂ ማዕረኽ ክንደይ እዚ ዝርዳእና ተዕቶ ማለት እዩ فدارسيان كنذكر كلناسي بحق اتم كل غزي انا ودس قبيت كازنور اي خندي تعاويتهم قدوس داويت يخم زبل الله اتيوم كل غزي ان غزيار انا مسغونو زنبرو انتي زكون سوات زتعاوتهم بك اي خندي تعاويتهم يزبل الله مات مس غزيابير كاب منبار زعاب نكر ولا حنت يله نوع اندا مسغن مغنياتو حاده استفطرنالو علامه سلازخونه كالاي مسمتناون انت داني غبر صدق تغيرنا انتي نخنغبر سرحنا انتي مسغانا نغزيابير ስለዚህ ድተዓወተዩ ንግዚአብሔር አምላክ እና መስገና እንታይ ዝኸውን ማለት ዝነብር ስለዚህ አቤት መቅደስካ ንዓኻና ወደሱ ኻዝነብርስ አየኽ እንደይ ተዓዊቶም ይብል ማለት አየኽ እንደይ ተዓዊቶም ዳሓር ከይዱ ኻ እንታይ ዝብል እንታይ ዳይልና ካብ ሽዕ መዓልቲ ኣብ ካልእስ ኢሉ ሓንቲ መዓልቲ አቤት መቅደስካ ይሕሸን ኢሉ ማለት ኣብ መቅደስካ መውዓል ይሓይሽ ኢሉ ካብ ሽዕ መዓልቲ ኣብ ካልእ ዝብል ደሎ ቆይረ شح معلتن حدا معلتن دلو عبيتون نسنوتن ريواج شح معلت قبال كلون حدا معلت حجي عبيت منقس يزنبر مش كودس تاوي عبيت منقس دوما كل عينت متشوت هالو مچم نقصات ترارين كل عينت متشوت هالو قل كاب افتي بيت منقس زرخبو متشوت عيناي مريتو انت معلتي ابي قنت مغرس كامو عالي حيش ما تفتا مغرس يامن سلازلو እግዚአብሔር ስለዘሎ ወላውን ቆጽሉ ካብቤት አቤት ሓጣን ስለዚህ አቤት አባይት ሓጣን ካም ምንባርሲ አቤት አምላኺ ሓላው ደገ ሙኻነ ሕሸኒ ጃዝኻኒ በቃ ናብነት ሕጂ እንሕና ዘለናዮ ዓለም ዚ ኤውሮፓ ይምሽ ሕጂ ዚ ኤውሮፓ ጻድቃን ዲም ዝቕመጡ ወላ ሓጣን ጻድቃን ዲና ሓጣን ቀሊሊ ማለት እዩ ስለዚህ እዚኦም ምሳና ዝነብሩን ጻድቃን አይኮኑ ጻድቃን የለም ክንብል አይንኸልና ምክንያቱ ሰብ ናይ እግዚአብሔር ኣብ ኩሉ ዓለም ኣሎ ናይ እግዚአብሔር ሰብ ማለት እዩ ግን እዚ ዘለና ዓለም ዝበዝሑ ዝነብሩሉ ሓጣን እዮም ከም ዝኸማና ማለት እዩ ኣብ ግን ከነወዳድሮ ከለና እንኮላይ ንኣብነት ኣብ ገዳም ኣብ ዓድና ኣብ ገዳም ካብ ምንባርን ኣብ ኤውሮጳ ካብ ምንባርን ኣየና ይምችእ ኣየና ይጥዕም ጥዑም ኣየና ንስጋ ማለት ንስጋ ጥዑም ኣብዚ ምሽ ሓቀ ስለዚ ካብ ኣብቲ ኣባይት ሓጣን ምንባርሲ ኣበይ ሓይሽ ኢሉ ኣብ ኣፍ ደገ ቤት መቅደስካ ወይ ካብ ኣፍ ደገ ቤትካ ሓላው ደገ ሙኻን ሕሸኒ ከመስግን ከቅድስ ኣብ ቤትካ ኣይኮነን ከድሎ እንታይ ሙኻን ዋርድያ ከማን ተቆፂርካ ኣብ ኣፍ ደገ ናትካ ቤትሲ ምንባሪ ሓይሽካብ ኣብቲ ዘብለጭልጭ ወይ ከዓ ከምዚ ንስጋ ምቾት ዝኸውን ወይ ከዓ ሓጣን ኣብ ዝነብሩሉ ስፍራ ካብ ምንባር ኣብኡ ይሓይሽ ክብል ከሎ ንርኢ ማለት ንምንታይ ከም ተቐዲምና ዝበልናዮ ድማ ነገር ናይ ትሩፋን ስለ ዝተገለጸሉ ትሩፋን ብምርኮበ እዮም ዘለዉ ኣብ ባቢሎን እዮም ዘለዉ ምሽ ልክዕ እንታይ ይምነዩ ነይሮም
كله تقول እግዚአብሔር ንቤት መቅደስ ካንታይ ንገብረለን ኣብሉ ነይሩ በቃ ምክንያቱ ኣብ ባቢሎን ቤት መቅደስ ኣምላኽ የለን ቤት መቅደስ ኣብ ያዘላ ኣብ ኢየሩሳሌም ያዘላ ማለት ስለዚህ ንናፈቕ ኣለና ይብሉ ነይሮም ይዝምሩ ነይሮም እዚ ኣቀዲሙ ቅዱስ ዳዊት ተገሊጹሉ ንኣፀደ መቅደስካ ክንኣቱስ እንታይ ንገብራለን ኣብሉ ነይሮም ሃረር ሕጂ ንኣብነት ከምቲ ንደልዮ ቤት መቅደስ ከምቲ ንደልዮ ናይ ቤተ ክርስቲያን ነገር ኣብ ኤውሮጳ ይኹን ኣብ ኣሜሪካ ኣብ ኩሉ የለን ከምቲ ናይ ዓድና ማለት ሃረር ንብሎ ሕጂ ነቲ ናይ ዓድና ንኽንረኽቦ ኣብ ደስ በለካ ሙሉእ መዓልቲ ተኸፊት ቤተ ክርስቲያን ኣብ ደስ በለካ ከድካ ክትሳለም ሰላም ለቺ ክትብል እዚ ሃረር የብለና ዶ ትሩፋን ግን ሃረር ብሉ ነይሮም ናብ ቤት መቅደስካ ክንኣቱስ እንታይ ንገብር ኣለና በቃ ቀኒዮም ከማን በቲዮም ኣብ እስራኤል ዘለው ቀኒዮም ሲ ኣየትዮም ኩሉ ግዜ እናወደሱ ካብ ቤትካ ዝነብሩ ሲ ክንደይ ተዓዊቶም እናበሉ ማለት እዩ ድሓር ተመሊሶም እንታይዮም ዝብሉ ካብ ሽዑ መዓልቲ ኣብ ካልእ ሲ ኣብ ቤት መቅደስካ ሓንቲ መዓልቲ ሞዓለ ሓሽ ምክንያቱ ኢየሩሳሌም ክዝክሩ ከለው ቤት መቅደስ ኣምላኽ ክዝክሩ ከለው ባቢሎን እኮ ንስጋ ምጭእት እያ ነይራ ከምዚ ሕጂ ምዕቡል ዓለም ዘለናዮ ኣብቲ ሽዑ ግዜ ካ እኮ ባቢሎን እኮ ብምዕባል እኮ ኣብ ዝላዓለ ደረጃ በፂሖም ዝነበሩ ከ በቲ ናይ ሽዑ ግዜ ማለት እዩ ብኣንፃሩ ግን ትሩፋን እንታይ ይብሉ ኣለው ካብዚ ኣብዚ ምዕቡል ዓለም ካብዚ ምቾት እዚ ምንባር ቤት መቅደስካ ሓንቲ መዓልቲ ምውዓል ይሓይሽ እናበሉ ማለት እዩ ምክንያቱ ሽሕ ግዜ ንስጋ ምቹ እንተኾነ ምስኦም ዝነብሩ ግን እንታይ እዮም ኣምለኽቲ ጣዖት እዮም ሓጢአተኛታት እዮም ብኽፉእ ግብሪ ዝነብሩ እዮም ማለት ካብኡ ሓሊፎም ከማን እንታይ ተመንዮም ኣብ ቤት መቅደስካ ሲ ካብ ኣባይቲ ሓጣን ካብ ኣብ ባቢሎን ምስ ሓጣን ምንባርሲ ኣብ ኣፍ ደገ ቤት መቅደስካ እንታይ ምዃነ ሓይሽ ሓላዊ ኣፍ ደገ ምዃነ ሓይሽ እናበሉ ክምነዩ ከለዉ ንርኢ ማለት እዩ እዚ እንታይ ዘርየና ተልና ሓቀኛ ፍቅሪ ናይ ምንታይ ናይ ቤት መቅደስ ማለት እዩ እዚ እቲ ናይ ብሓቂ ቤት መቅደስ ዘፍቅር ናይ ብሓቂ ቤተክርስትያን ዘፍቅር ሰብ በሎም ማዓንቲ ክሕጎስ ይግባእ ብጣዕሚ ከመይ እንተልና ብዙሓት ሰማዕታት ከምዚ ቀዲምና ዝበልና 273 ዓመተ ምህረት ቅድሚ ዘሎ 40 ዓመት ኣሪሕና እንተዳርኢና ዲዮቅልጥያኖስ ንጉስ ብኣዋጅ ንክርስቶስ ኣምላክ ክሒዱ ለቱ ስብሃት ማለት እዩ ጣዖታት ኣቂሙ ነዞም ጣዖታተይ ሓይሊ ዝህቡን ዓወት ዝህቡን ጣዖታት እዚኦም ነዚኦም ዘይሰገደ ንብረቱ ንዘረፋ ኢሉ ህይወቱ ድማ ምስቅልቅል ክወፅእ ኢሉ ኣዊጁ ማለት እዩ ስለዚ እቲኦም ክርስቲያን ከዓኒ ኣብ እምነቶም ዝፀንሑ ከዓ ብዙሕ ሰማዕትነት ተቐቢሎም ማለት እዩ ሕጂ ሰማዕትነት ከመይ ነይሩ ክንብል ከለና ኣቤት መግለፂ የብሉን ማለት እዩ ናይ ቅዱስ ጊዮርጊስ ድሕር ሰማዕትነቱ ተዘኪርና ዓይና ይልዕልካ ናይ ትገርፉ ማለት እዩ እንታይ ዘይገበርዎ ነገር ኣሎ ኩሉ ዓይነት መቕፃዕቲ ሂቦም እዩ ማለት እዩ ሰማዕታት ዘይረኸብዎ መከራስ እንታይ ኣሎ ተልና የለን ወላ ሓንቲ ኩሉ ነገር እቲ ዘሳቀይ ዝበሃል ነገር ኩሉ ገይሮም ዓይኖም ደጎንቆርዎም ኣለው ኣዛኖም ደቆረፅዎም ኣለው ኣፍንጫኦም ዝሰበርዎም ኣለው ኣስናኖም ደስበርዎም ኣለው ቆርበቶም ዝቆለጥዎም ኣለው ናብ ማሽን ጣሓኒት ዘእተውዎም ኣለው ብኣፍራስ ዝጎተትዎም ኣለው ናብ ኣናብ ዝደርበይዎም ኣለው ሓቃይ ናብ ዝተፈላለዩ ኣራዊት ዝደርበይዎም ኣለው ብዝተፈላለየ ብሰይፊ ዝተቆረፁ ኣለው ዝተንጠልጠሉ ኣለው ብኩናት ዝተወግኡ ኣለው መወዳእታ ዘይብሉ ኩሉ እቲ ኣብ ዓለም ኣሎ ዝበሃል ስቃይ ኣብዚ ዘመነ ሰማዕትነት 40 ዓመት ናይ ቤተክርስትያንና መከራ ኩሉ ተራእዩ ኩሉ ተፈፂሙ ኣብ ልዕሊ ሰማዕታት ማለት እዩ ኣብዚ 40 ዓመት ልዕሊ 47 ሚልዮን ክርስቲያን ተቐቲሎም ሕጂ ማዕረ ክንደይ ዕንወት ዘምፀ ዘመን ከም ዝኾነ ማለት እዩ እዚኦም ጨካናት ነገስታት ክልቲኦም ዲዮቅልጥያኖስን መክሲሚያኖስን ፈፂሞም ኣምለኽቲ ዲያብሎስ እዮም ካብ መጀመርታ ዋላ ታሪኾም ክነገርኩም ከሎ ዲያብሎስ ተገለፀሎም እዩ ዝብል ምስ ነገሱ ኣነ ዝበለፅኩም ነገስታት ክገብረኩም ንስኹም ከዓኒ ዳኣዘዝኩኹም ግበሩ ኢለው ሕራ ኢሎም ሰጊዶምሉ ማለት እዩ እስኻ ክብሪ ጥራሕ ሃበና ንግስና ጥራሕ ሃበና እምበር ድላይ ከንገብ ስለዚ ክርስቲያን ተግበሩ ኢልዎም ኣጥፉ ኢልዎም ማለት እዩ ዲዮቅልጥያኖስ እኮ ቁራፅ ሰይጣን ማለት እዩ ምስ ሰይጣን እኮ ቃል ብቃል ዝዛረብ ዝነበረ ጨካን ንጉስ እኮ ኣራዊት እኳ ኣራዊት ምሽ ክበልዕ እንከሎ ንሓንቲ ነብርሲ ጠለቤሉ እንተሒዝዋ ከመይ ገይሩ ዝበልዓ ቀሲ ኣቢሉ መታቲሩ ገለድ ምንጭጭት ምሽ ልክዕ ዲዮቅልጥያኖስካ ንክርስቲያን ከምኡ እዩ ገይርዎም ማለት እዩ ኩሉ ነገር ይክሰየ ስለዚ ኣራዊት እዮም ዝብልዎ ኣቦታት ማለት እዩ ስለዚ ከምዚ ዓይነት ኩፋት ነገስታት ስለ ዝነበሩ እቲ ዝነበረ መከራ ድማ ኣዝዩ ብዙሕ ነይሩ ዲዮቅልጥያኖስ እኳ እስከ ንመክሲሚያኖስ ቅዱስ ቆስጠንጢኖስ ስዒርዎ ማለት እዩ ኣብቲ እንታይ ኢና ንብሎ ብሩኬ ኣብ ቢንቶ ሮማ ከኣቱ ከሎ ስዒርዎ ንሱን ሰራዊቱን ኣብኡ ጠፊኦም ማለት እዩ ዲዮቅልጥያኖስ ግን ልክዕ ናይ ቅዱስ ጊዮርጊስ ቤተክርስትያን ክዑን ኢሉ ምስ ከደ እቲ ደወል ወዲቕዎ ፅሉል ኮይኑ ማለት እዩ
ከምዚ ዓይኑ ዓዊሩ ኣእምሩ ድሳሓተ ኮይኑ ማለት እዩ ድሓር ኣብ ጎደናታት ይልምን ነይሩ ዲዮቅልጥያኖስ ክርስቲያን ክተኽብሉ ከለዉ ግን መሊሱ ብእምኒ ይድርብየሎም ነበረ ይብል ረዩ ማዕረኽኒ ዝመከራ ረኺቡ ክንሱ ግን ፈፂሙ የገልግሎ ነይሩ ዲያብሎስ ድሓር እንታይ ዝብል ኮ ዲያብሎስ ተገለፀሉ ይብል ሰብ መሲሉ ናብቲ ዝነበርካዮ ንግስና እንተ መሊሰልካ ስታይ ትገብረለ ኢልዎ ድሕር ናብ ንግስነተይ ተመሊስካኒ ዓይኑ ዓዊሩ እዩ ዘሎ ሕሰብዎ እቲኦም ዝተረፉ ኩሎም ክርስቲያን ከጥፍኣልካ ኢሉ እስኻ ኣማን ብኣማን ሰፈርካ ምሳይ ብምባል ሒዙ ናብ እንጦርጦስ ኣውረዶካ እዩ ዝብል ዲያብሎስ እስኻ ምሳይ ኢኻ በቃ ጀምዓና ማለት እዩ ሒዝዎ ሕጂ ረይዎም ዲዮቅልጥያኖስ ማዕርኽ ነጨካን ከም ዝነበረ ማለት እዩ ዋላ ዝኩሉ ኣብ መወዳእታ ተዋሪዱ እንክንሱ ከማነ ክምለስ ዘይከኣለ ተሪር ልቢ ዝነበሩ ንጉስ እዩ ማለት እዩ ስለዚ በዚ ዕለት እዚ ቅዱስ ቆስጠንጢኖስ ዝኣዋጅ ዝኽእውጅ እንከሎ በቃ ናይ መወዳእታ ንክርስቲያንሲ ሓጎስ እዩ ማለት እዩ ምክንያቱ ኣብቲ ሽዑ ግዜ ክርስቲያን ኣብዮም ዝነብሩ ነይሮም ኣብ ስደት ኣብ በረኻታት ተሓቢኦም ኣብ ከተማታት ተኮይኖም ከ ኣብ ዝተፈላለየ ካታኮምብ ማለት እዩ ካታኮምብ ንፈልጦ ዶ ትሕቲ መሬት ዝተሰርሑ በዓትታት እዮም ሕጂ ንኣብነት ሮማ ድሕር ከድና ብዙሕ ካታኮምብታት ኣሎ ኣብ ግሪክ ተኸድና ኣብ ቱርክ ተኸድና ክርስቲያን ተሓቢኦም ዝነብሩሉ ዝነበሩ ካታኮምብታት ኣዝዩ ብዙሕ ኣሎ ንምንታይ እንተልና ድሕር ወፂኦም ክቁተሉ ጥራሕ እዮም ዋላ እቲ ከምዚ ምሻሎ ስጋዊ ሂወት ካማነይኩ ብደንብ ክመርሑ ይክእሉን እዮም ነይሮም ሕጂ ንኣብነት ስራሕ ክሰርሕ እንተደሊኻ ክርስቲያን ትኾንካ ኣይፍቀደካን ኣብቲ ሽዑ ግዜ ማለት ሓደ ዘይኣማኒ ቤትካ ንብረትካ ክዘርፈካ ይኽእል ምክንያቱ ዝኾነ በደል ተገጢሙካ መቸም ናብ ኢኻ ትኸይድ ናብ በዓል ስልጣን ናብ ሕጊ ምሽ ግን እትዮም ሰብ ሕጊ እንታይ እዮም ኣምለኽቲ ጣዖት እዮም ስለዚ ከይድካ ንበሎ ሞ ንብረተይ ኮዚ መንጢልኒ ሰሪቕኒ ክትብል ኢኻ ንኣብነት ሽዑት ሓታታይ እንታይ ዳ ሰሪቕካዮ ተይልዎ እዚ ኮ ክርስቲያን እዩ ክብሎ እዩ ሽዑ መን ተኸሳሳይ ዝኾኑ እስኻ ኢኻ ትኾን ምክሳስ ጥራሕ ዘይኮንካ ናብ እስር ቤት ኢኻ ዝተፈላለየ ግፍዒ ወይ እመን ወይ ከዓ እንታይ ክጠፊ ኢኻ ማለት ስለዚ ቅዱስ ቆስጠንጢኖስ በዚ ዕለት ዝኣዋጅ ዝኽውጅ ከሎ ክንደይ ክርስቲያን እፈይሉ ይዕሪፉ ማለት እዩ እዚ መከራ እዚ ስለ ዝረኣዩ ካዮም ቅዱሳን መላእኽቲ ኣብ ሰማያት ሓጎስ ገበሩ ይብል ቅዱሳን መላእኽቲ እኮ ወዮ መፍቀርቲ ናይ ደቂ ሰባት ስለ ዝኾኑ እዮም እምበር ንዖም እኮ ዝረኸቦም ንሓንቲ ነገር የለን ግን ብናይ ሰብ ሓጎስ እንታይ ገበሩ ይሕጎስ ኣብ ወንጌል እንታይ ዝበለ ጎይታ ብምምላስ ናይ ሓደ ሓጠሲ ኣብ ሰማያት እንታይ ይኾን ሓጎስ ይኸውን ማለት እዩ ስለዚ ብጣዕሚ ሓጎስ ደስታ ዝተገበረሉ እዩ ቅዱስ ቆስጠንጢኖስ ከንክብሮ ዝግባአና ዓብ ንጉስ እዩ ቅዱስ ንጉስ እያ ትብሎ ቤተክርስትያንና ንምንታይ ተልና ንቤተክርስትያን ዕረፍቲ ሰላም ዝሃብ ንጉስ ስለ ዝኾነ ማለት እዩ ቅዱስ ኢለኒ ዝወለደቶ ጻድቕ ንጉስ ማለት እዩ ስለዚ በዚ ዕለት እዚ ከምዚ ዝበለ ደስታ ሓጎስ ዝተገበረሉ እዩ ንኣብነት ሕጂ ናባና ድሕር ተመለሲና እቲ ግዜ ሕፅር ከነብሎ መጠን ከይዱ ስለ ዝኾነ ናባና ድሕር መፂና ኸ ቤተክርስትያንና ሕጂ ኣብ ከመይ ደረጃ ኣላ እንተልና ከም ተቐዲምና ንዝምሮ ዝነበርና ናብ ቤት ወይ ከዓ ኩሉ ትኽእል እግዚኣብሔር ኣምላክ ንቤት መቕደስካ ኣዝየ ይፈትዎ ዝብል ደለዋ ሰብ ሕጂ ዋላስ ካብ ቤት መቕደስ ክርሐቕ ዘሎ ሰብ እዩ ዘሎ ሕጂ ናብዛ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ሕጂ ዝዛረብ ዘለኹ ማለት እዩ እንተኢልና ንቤት መቕደስ ሓረር ዝብል ሰብ የለን ሕጂ ፈፂሙ ማለት እዩ ካብ ኣብ ቤት መቕደስካ ካብ ኣብ ካልእ ቦታ ሽሕ መዓልቲ ኣብ ቤት መቕደስካ ሓንቲ መዓልቲ ዝብል ሰብ የለን ሕጂ ብኣንፃሩ ካሊእ እዩ ዝደሊ ነቲ ካልእ ስፍራ እዩ ዝደልዮ ሕጂ ካብ ቤተክርስትያን ንላዕሊ ነቲ ካልእ በዚ ሎሚ ግዜ ሕጂ በዚ ሰዓት እዚ ጉባኤ ንዓናይ ካብ ክትብሎ ምንቲ ርእሱ ዋንጫ ዓለም ኣሎ ሕጂ ምስ ንዓናይ ዋንጫ ዓለም ፈረንሳ ምስ ሴኔጋል ኮ ክጋጠሙ እዮም ተልካዮ ደስ ኢልዎ ይኸይድ ወይ ከዓ ደስ ኢልዎ ይመፀካ ማለት እዩ ናብ ጉባኤ ቤተክርስትያን ንኽድ ቅዳሴ ሎ ተልካ ይኽእል መወዳእታ ዘይብሉ ምኽንያት ይዝርዝር ወይ ከዓ ኣይሕጎስኒ ደስ ኣይብሎኒ ቅዱስ ዳዊት ኣብ መዝሙር 122 እንታይ ዝበለ ናብ ቤት እግዚኣብሔር ንኽድ ምስ በሉኒ ተሓጎስኩ ሕጂ ኣንሕና ንሰባት ንዑናይ ናብ ቤተክርስትያን ክንብሎም ከለና ይሕጎሱ ወይ ከዓ ብኣንፃር ሰባት ንዓናይ ናብ ቤተክርስትያን ክብሉና ከሎ ንሕጎስ ዋላስ ምኽንያት ኢና ነዳሉ ማለት እዩ ኣብ ከምዚ ደረጃ ወዲቓ ቤተክርስትያን ንምንታይ እንተልና ብዙሕ ምኽንያታት ከነምፅእ ንኽእል ኢና ግን ሓደ ካብ ዘይምርዳእ እዩ ቤተክርስትያን እንታይ ምዃኑ ኣይተረድአናን ማለት እዩ ሓደው ከዓኒ እናፈለጥና ኢና ማለት እዩ ቤተክርስትያን እንታይ ምዃና ዘይተረድኦ እንታይ ማለት እዩ ድሕር ኢልና ንኣብነት ቤተክርስትያን ክንብል ከለና 3-4 መገለፅታት ኣለዎ ምሽ ንኣብነት ቤተክርስትያን ማለት ጉባኤ ናይ ምእመናን ማለት ናይ ክርስቲያን ዝኾኑ ሰባት ጉባኤ እዚ እንታይ ይበሃል ወይ ከዓ ሕብረት ቤተክርስትያን ይበሃል
ሕጂ እዚኣ ዘለና ክርስቲያን ዝኾንና ሰባት ተኣኪብና ኣለና ምሽ እንታይ ትበሃል ቤተ ክርስቲያን ሕብረት ናይ ክርስቲያን ማለት እዩ ክርስቲያን ማለት ሰዓቢ ናይ ክርስቶስ ማለት እዩ ብክርስቶስ ኣሚኑ ንዑ ዝኽተል ማለት እዩ ስለዚ እዚ ቤተ ክርስቲያን ይበሃል ሕጂ ሓደ ሰብ ንቤተ ክርስቲያን ዘይከይድ እንተዳ ኮይኑ ሕብረት ምስ ክርስቲያን ዘይደልዩ ማለት እዩ ካልኣይ ቤተ ክርስቲያን ጸሎት ዝጽልየሉ ስጋ ወደሙ ዝቁረሰሉ ምስጋና እግዚአብሔር ዝዓርገሉ ስፍራ ህንጻ እንታይ ይበሃል ቤተ ክርስቲያን ክርስቲያን ዝኾኑ ሰባት ዝእከብሉ ጸሎቶም ዘዕርጉሉ ስፍራ ቤተ ክርስቲያን ይበሃል ስለዚ ናብዚያ ቤተ ክርስቲያን እዚኣ ክመጽእ ዘይደሊ ሰብ እንኮላይ እንተልዩ ምስ እግዚአብሔር እንታይ ዘይደሊ ማለት እዩ ክራኸብ ዘይደሊ ምስ እግዚአብሔር ንራኸበላ ስፍራ እዚኣ ህንጻ ቤተ ክርስቲያን እዚኣ ማለት እዩ ሕጂ ገሊኡ በሊሕ ኢሉ ኣብ ገዛይ ጸሎት ክገብር እኮ ይኽእል እየ ኣይከኣልን ድዩ ዝብል ሰብ ኣለ ሓቀ ጸሎት ክገብር ትኽእል ኢኻ ይበፅሕ ይበፅሕን እሕና ንወስኖ ኣይኮነን ሓቀ ግን ሓደ ሓቂ ኣሎ እሱ ከዓ እንታይ ድሕር ኢልና ንኣብነት ሓደ ሰብ ቤተክርስትያን ዘይመፅእ እንተዳ ኮይኑ ኣብ ቤቱ ክፅሊ ደይሕሰብ እዩ ምክንያቱ ወንጌል ዋላ እንታይ እዩ ዝብል ኣብቲ ንእሽተይ ተኣሚንካ ኢኻ ሞ ኣብ ዓብ እንታይ ክገብረካ ክሸመካ እዩ ዝብል ኣብ ንእሽተይ ድሕር ደይተኣመንካ ኣብ ዓቢ ፈጽምካ ይትእመን ኢኻ ስለዚ ነቲ ቃል ኪዳን ዝወሃቦ ስፍራ ቤት መቅደስ እኳ ዝነዓካዮ ኣብ ቤትካ ደው ኢልካ ክትፅሊ ደይሕሰብ እዩ ፈጽሙ ማለት እዚ ሓሶት ናይ ሓሶት እዩ ምኽኒት ከተቐርብ ትኽእል ኢኻ ንሰባት ክትሽውዶም ትኽእል ኢኻ ንእግዚአብሔር ግን ክትሽውዶ ይትኽእልና ሕጂ እግዚአብሔር ኣምላኽ ኣይሕሶኒ ኮይሉ ሃዋርያ ቅዱስ ጳውሎስ ፈጽምካ ምክንያቱ ልብኻን ኮላሊትካን ዝምርምር ኣምላኽ ሓሳብካ ከይተረፈ እንታይ ዝገብር ኣምላኽ እዩ ዝፈልጥ እዩ ማለት እዩ ስለዚ መጀመርታ ክትኽብሮ ዘለካ እቲ ቃል ኪዳን ዝወሃቦ ስፍራ እዩ ቅዱስ ሰሎሞን እኮ ነታ ቤት መቅደስ ምስ ሰርሓ ሓቀ ምስ ሰርሓ እግዚአብሔር ኣምላኽ መስዋዕት መሰቕረበሉ ተገሊጹሉ እግዚአብሔር ኣምላኽ እንታይ ክገብረልካ ትደሊ ኢልዎ ጥበብ ዓድለኒ ሓቀ ድሓረ እኮ ቃል ኪዳን ክህቦ ከሎ እንታይ እዩ ዝብሎ ስለ ድተሓጎሰ እግዚአብሔር ብተግባራቱ ብቤት መቅደሱ ማለት እዩ ዋላ ኣብ ኦሪት ክንሪኦ ከለና ንቅዱስ ሙሴ ኣብ ማእከልኩም ክነብር ቤት መቅደስ ተግብርለይ ስርሑለይ ዝብሎ ኣብ ማእከልኩም ክነብር ንቅዱስ ሰሎሞን ከዓ ሰሪሑ ምስ ፈፀማ ነዛ ቤት መቅደስ እዚኣ ተገሊፁ ጸሎተይ ኢልዎ እዝነይ ኣብዛ ቤት እዚኣ እንታይ ንዝግበራ ኢሉ ጸሎት ዝበፅሓ እየን ሰምዓ ኢሉ ኣዒንተይ ድማ ኣብዚኣ ቤት መቅደስ ዝግበራ ጸሎት እየን ዝርያ ኢሉ እንታይ ሂቦ ቃል ኪዳን ሂብዎ እዩ ማለት እዩ ነዚ ዝተዋህቦ ቃል ኪዳን ስፍራ ዘይኽበርካዮ ኣብ ቤትካ ኾንካ ክትፅሊ ማለት ደይሕሰብ እዩ ማለት እዩ ስለዚ ንነብስኻ ክትሽውት ትኽእል ኢኻ ንሰባት ክትሽውት ትኽእል ኢኻ ንእግዚአብሔር ግን ኣይሽወድኒ ማለት እዩ ስለዚ ሰብ ቤተ መቅደስ መጀመርታ ክመፅእ ክኽእል ኣለዎ እንተደኣኒ ቤተ ክርስቲያን እንታይ ምዃና እንተፈሊጡ ማለት እዩ ናይ ክርስቲያን ቤት እውን ንባዕሉ ቤትና ንኣብነት ኣነ ክርስቲያን ናይ ባሓቂ ተኮይና ቤትና እውን ቤተ ክርስቲያን እዩ ክርስቲያን ዝቕመጥሉ ስፍራ ክርስቲያን ዝነብሩሉ ስፍራ ወይ ከዓ ክርስቲያን ዝኾኑ ስድራ ዝቕመጥሉ ገዛ ቤተ ክርስቲያን ይበሃል እዩ ማለት እዩ ሕጂ ቤተ ክርስቲያን ይበሃል ግን ክርስቲያን ዝኾኑ ስፍራ እዩ ኩሉ ሰብ ዝቕመጡ ይኩም ክንሪኦ ክርስቲያን ዝኾኑ ናይ ባሓቂ ክርስቲያን ማለት እዩ ብሕጉ ዝኸዱ ካልእ ስትረፍ ብሕጉ ዝኸዱ ክንብል ከለና ሕግታቱ ክገብሩ ዝፍትኑ ማለት ይኩም ምክንያቱ ክትፍትን ከለካ እግዚአብሔር ኣምላክ እንታይ ዝገብር ዝሕግዘካ ማለት እዩ ስለዚ እዚ እውን ቤተ ክርስቲያን ይበሃል እዩ ከምኡውን ንባዕላ ዛናትና ሰብነትካ እንታይ ትበሃል እያ ቤተ ክርስቲያን ቤት መቅደስ ኣምላኽ ምዃንኩም ዶ ኣይትፈልጡን ኢልና ሃዋርያ ቅዱስ ጳውሎስ ኣብ ቆሮንቶስ መልእክቱ ማለት እዩ ስለዚ እዚ ትርጓሜ ናይ ቤተ ክርስቲያን ድሕር ደይፈለጥካ ምናልባት ቤተ ክርስቲያን ደይ ምምፃእ ከጋጥም ንኽእል እዩ ማለት እዩ ሓደው ከዓኒ እናፈለጥካ እንዳረኣኻ ፀይቂ ምክንያቱ መዚ ሕጂ እዋን ቤተ ክርስቲያንና ከምዚ ኢላ ግምዕምዕ ክትብል ካብ ዝገበራ ነገር እንተዳሃልዩ ሓደ ኣገልገልቲ ክንሶም ንኸብዶም ዝሓደሩ ናይ ቤተ ክርስቲያን ኣገልገልቲ ሽሞም ግን ከዓ ንምንታይ ዝሓደሩ ንኸብዱ ዝሓደር ማለት እንታይ ማለት እዩ ድሕር ኢልና ናይ ቤተ ክርስቲያን ነገር ዘይገድሾ ናይ ክርስቲያን ነገር ዘይገድሾ ህዝቢ ክርስቲያን ክጠፍእ ክባታት ንምልሓን ዘይገድሾ ኣገልጋሊ ስለ ዘሎ እዩ ኣብ መንጎና ማለት እዩ ከምኡ እውን ፖለቲከኛታት ስለ ዝኣተውዎ ቤተ ክርስቲያንና ፖለቲካን መንፈሳዊ ወይ ከዓ ሃይማኖታዊ ነገር ሓደ ኮይኑ ኣይፈልጥኒ ፈፂሙ ኣይክኸውን እዩ ከዓ ማለት እዩ ግን ነዚ ነገር እዚ ዝሓዋወሱ ከዓ ስለ ዘለዉ ማለት እዩ ስለዚ እዚ እንተሓዋዊስዎ ናትና ሕምቀት እውን ተወሲኽዎ ደይ ምርዳእ እውን ተወሲኽዎ ሰብ ካብ ቤተ ክርስቲያን እንታይ እንዳሆነ ይኸይድ ኣሎ ካብዚያ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን እናጠፈ ወይ ከዓ ተዋሓደ እንታይ ይገብር ይጋማማዕ ሕጂ እዚ ንመን ይፅቡቕ ተልና ነቲ ሃይማኖት ዘይብሉ ወይ ከዓ ሃይማኖት ዘይገድሶ ሰብ ፅቡቕ እዩ ንኣብነት ሕጂ ፖለቲካ ተዛሪብካ እንዲሁም ትብሉ ግን ብዘየገድስ ማለት እዩ ፖለቲከኛታት መራሕትና እንታይ እዮም ዝደልዩ እንተኢልና ፍተዎ ፅልዎ ማለት እዩ ኣሕና ኣመንቲ ክንኮን ኣይኮኑን ዝደልዩ ኣሕና ከምኦም ክንከውን እዮም ዝደልዩ
كمو مالت منات حدا نابنت أوروبا زمعبل هاجرات نبلن مشالنا أمريكا يكون أوروبا مالتي كم يجرم يماز درجة زبتي حمن تلناكو رينايسنس زبها الزمن على أوروبا مش تحدثوا زبها الزمن على أوروبا عبزي زمان زي انت يم جرم تلنا أبتشعوا جزء بتكريستيانيا رئيس نيرا خن بلن كلنا كهنات باباسات زبولو ونجاري زخون نيرو مالتي حزب من يسمع نيرو زيادة كابنا قستات نلعلي نتيوم نايكنا سلطان زلهم سوات نلعلي سلازي ازي بعالات مبعال قدسان مذكار زامسولو ነገራት كل زنا ቤተ ክርስቲያን አገልግሎታት ካብ ስራሕ የትርፈና አለው በመባል ንሰባት ተخبرዎም ጀሚሮም ካብ ሃይማኖት ክፈልይዎም ማለት ሃይማኖት ዘይብሎም ወይ ካብ ምዕባለ አምሲሎም ናብነት ፕሮቴስታንት ተጀመሩ ለሓደ ምክንያት እዚ ማርቲን ሉተር እኮ ጳጳስ ማነው መኖኮስ ኒሮምሽ ከሙንኮስ ይሉ ገዳማት ያብና ካቶሊክ ገዳም ግን አይካአሎም ናብራ ሙንኮስና ድሓር ወጪው አይተረፈን ሕግታት ጽሒፉ ፕሮቴስት ገሪያ ያለኹን ካቶሊክ ወይ ድማ ተቃዋሚ ያለኹን ካቶሊክ በመባል ድማ ናቱ እንታይ ጀሚሩ ሃይማኖት ግን በይኒ ኮነን ነሩ ፖለቲከኛታት ብድሕሪ ነራ እዚ ብዙሕ ሕጂ ዘይዝረበሉ ነገር እቲም ፖለቲከኛታት እንኳን ላይ እንታይ ምዝደሊ ካርታና ካቶሊክ ቤተክርስቲያን ነቲ ህዝብን ተخبرو ከውጽዎ ማለት ከውጽዎ ከለው እንታይ am ተጠቂመው ማርቲን ሉተር ስታይል መጽሐፍ ቅዱስ ተርጓማ የለካን በዓል ከምቢካ ተخبرو ተላ ከተምቦ ንኽጸድቕ مسجار يلي كاني مطعم يلي كاني مثل يلي كاني حجز ميتشو زلو هايمانة تايكونا صوم زي بلو صلاة زي بلو سجدان زي بلو ولا حنت مكرا زي بلو جن كاني تصدق مالتي مصحف قدس سؤال كاتم بابا ترجمي وتمرتي ممهر دبحلا يلي كاني ما ميتشو هايمانة حاجة جن كابتي حاجة هايمانة تندين داغوروم كيدو مالتي እንዳውጽወም እዚ ተዕላማ ነይሩ ሕጅና ሓጢር ጊዜ ዕላማ ይኮነን ዘለዎም ፖለቲከኛታት ናይ ነዊሕ ዕላማ ይዘለዎም ንነዊሕ ዓመታት ዝኸይድ ማለት ቀስ ብቀስ እንታይ ምግባር ነቲ ሰብ ካብ ሃይማኖታዊ ነገር እንዳርሓካ ሕጂ ዝበዝሐ ሰብ ሃይማኖት ዘለዎ ዘይብሉ ተልና ኣብዘን ምዕቡላት ሃገራት ንኣብነት ማርቲን ሉተር ጀርመናዊ ምሽ ኣብ ጀርመን ተኸይልና ሲ ኣይኮነን ዶ ሃይማኖት ሰባት እንታይ ይኾኑ ኣለዉ أنا حد زرعه نقرأكم كلب كخون زدلي له كم كلبي سبعة كخون زيدلي تخلعي أنا يبلكا أنا وخاري يبلكا جمد سنسلة آتي وسي كم كلبي تنبركي خذ خير مالت إيش حسب إذا يوم ده يمكن نمتلنا ما عارف ده أي جانين ده جروا مات سر يروم جن هنده بتاعكون المسي زنا جارزي كأس ينابله يو عبد الرجال زبزي حماس لازم كلهم ناي بوليتيكينياتات مراحتي إذا يوم زدلي مالتي نتسب كاب هايمانوت كوتصو لهم كاب هايمانوت انت دعوتي يخا تناتهم علامة كهارم زغير مالتي سلازي عدنا يكون أبكالي دلو كلهم بوليتيكينياتات انت يمتلنا كوم يوم ولا حانت قصة يقول لهم مالتي بفلاي زي يوم ناي كومينيست رئيوت زخطولو كم ناي تشاينا ناي روسيا رئيوت زخطولو كم زي ناي أب هاجرنا دلو أبي إثيوبيا دلو مرحت زعما السولو بزحات أب أفريقيا دلو إزيوم كسر يلهم يمكن تصيره كسر يلهم ناتسب كاب هايمانوت انت እንዳገበሩው ማለት እንዳውጽዎ ናብቲ ቀሰይል ካድማ አምላኽ የለን ናብ ዝብል ደረጃ ተውጽሑ ማለት ስለዚህ እቲ ዓላማ እዚ ምዃኑ ድሕር ተረዲእና ንሕና ድማ በአንጻሩ ክንሰርሕ ይግባአና ማለት ናብ ቤተ እግዚአብሔር ብምምጻእ ነፍስናን ደቅናን ብምንቃሕ ሕዋትና ብምንቃሕ ድማ ኣብ ሃይማኖት ጸኒዑ ንእግዚአብሔር አምላክ ዘገልግልን ቤተ ክርስቲያን ዘገልግልን ሰባት ክንፈጥር እንተ ዘይኮይኑ ግን ከምዚ ንኸዶ ዘለና ሕጂ ቤተ ክርስቲያንና ኣይኮነን ደቃ ከተድሕን አቤት ደላቶ መንገዲ ንሪኦ ኣለና ማለት ስለዚህ ካልእ ግን ኣይኮነን መጀመርታ ክንገብሮ ዝግባአና ነገር እንተ ደኣ ሃሊ ኣንሕና መጀመርታ ናብ ይኮን ምለስ ኣለና ናብ እግዚአብሔር ስለምንታይ ድሕር ኢልና እግዚአብሔር አምላክ መዓሲ ንቤቱ ዝገድፋ እግዚአብሔር አምላኩ እኮ ኣብ ዝተፈላለየ መጽሓፍ ቅዱስ ክንርኢ ከለና ዝተፈላለየ ስፍራ እግዚአብሔር ነቶም ዘፍቅሮም እንታይ ይገብሮም እዩ ዝብል ይቆጽዖም حكي ولادي سي نولدو سلام تاي زوقصو عتيلنا كحممو كحاسيو كوقسلو دلي كونن سلام داينا جيغا خغبر كله متان نافتقون عمن قد خملس እግዚአብሔርን ልክዕኮሙ ማለት ንደቁ ይቀጽዒ ግን እንታይ ዝገብሮም ተኮይኑ ነቶም ዘፍቅሮም ማለት ይቀጽዒ ድሕር ጸሊና እግዚአብሔር ከንታ ይገብር ካብ ቤቱ ይርሕቕ ካባና ይርሕቕ ሕጂ ናይ እግዚአብሔር ምልክት ጽሊ እዩ ካባኻ እንታይ ይገብር ይርሕቕ እግዚአብሔር ድሕር ደይቀጽዓና ተኮይኑ ካና ርሕቕ ሎ ማለት ዘፍቅረና ተኮይኑ ግን በአንጻሩ እንታይ ይገብር ማለት መታን ካብኡ ኮይንርሕቕ ይቀጽዓና ሞ ናው ንምለስ ማለት ዝተፈላለዩ ነገራት እናምጽእ ማለት
انت لا تقطعنا ግን ካብታ ቤቱ ይርሕቕ ካብ ቤቱ እግዚአብሔር ተራርሕ ይቆድማ እዚ ሕጅ ዘለና ይንወት ስለዚህ እግዚአብሔር ካባና ንኸይርሕ ወይ ድማ እግዚአብሔር ርሒው ከም ተራይልና ያኻን እግዚአብሔር ክቀርበና እንተንገበር ኣለና ይተሕቶ ማለት መጀመርታ ነብስ ወከፍ ና እግዚአብሔር ክምለስ ከናሳሕ ክኽእል ኣለዎ ካብ ላዕላዩ ክሳብ ታሕት እዩ ካብ ትስላዓለ ፓትርያርክ ክሳብ ተስተሓተ ምእመን ከም ዝኸማና ክምለስ ክኽእል ኣለዎ ብድሕሪ እግዚአብሔር ኣምላክና ቤቱ ዝምለስ እምበር ከምዛ ዘለናዮ ቤት እግዚአብሔር ዝናፍቕ የለን ቤት መቅደሱ ዝናፍቕ የለን ቤት መቅደሱ ዘፍቅር የለን ጥፋት ጥራሕ እዩ ማለት እዩ ስለዚ እዚ ክንገብር እግዚአብሔር ብፀጉ ይደግፈና ዝምለስ እምሮ ዝናሳሕ ልቦና ድማ ክበልና ቅዱስ ፈቃዲ ይኹነልና ናይ ቤተ ክርስቲያንና ተስፋን እንደዘብል ሓጎስን ደስታን ድማ ከስማዓና ናቱ ቅዱስ ፈቃዲ ይኹነልና ዝመሃረ ዝመዓደ እግዚአብሔር ኣምላክና ኣምላኽ ኣቦታትና ክብርን ምስጋናን ንዘለኣለም ዓለም ንዑ ይኹኖ ሓንቲ ግዜ ቤተ ክርስቲያንና ናይ ኣደ ፍቕሪ ዘለክ ትብል መዝሙር ብስም ስላሴ ኣሚንና ንዘምር ቤተ ክርስቲያንና ናይ ኣደ ፍቕሪ እዩ ዘለኪ ንዓና ሓጣን ደቅኺ ቤተ ክርስቲያንና ናይ ኣደ ፍቕሪ እዩ ዘለኪ ንዓና ሓጣን ደቅኺ ከይንጠምያ ብልዕና ከይንፀመወና ስትይና ሕብስተ ወይኒ ኣቦና ሃየ መግብና ከይንጠምያ ብልዕና ከይንፀመወና ስትይና ሕብስተ ወይኒ ኣቦና ሃየ መግብና አሜን ስለ መዝሙሩ እግዚአብሔር ይክበር ይመስገን በረከት ቅዱስ ቤተክርስቲያን ምስኩላትና ይሁንና የወላዲት አምላክ በረከት ረድኤታ ይፈለና ሰዓትና ወና ስለዘሎ እግዚአብሔር አምላክና ይክበር ይመስገን አብዝነ ወድ